እግዚአብሔር ይባረክ መንፈሳዊ ዕቤት እንታይ ማለት እዩ ብዙሕ ምድንጋራት ንርኢ ኣለና ከም ሓደ ኣደ ሓደ ሕፃን ወሊዳ ነቲ ሕፃን ከመይ ጌራ ከም ተዕብዮ ከመይ ጌራ ከም ትንከባኸቦ ወዲያውኑ ኣብ ሓሳባ ይመጽእ ብዙሕ ሓሳባት ክህልዋዩ ምድንጋጋርም ክህልዋዩ ከምኡ ድማ ንሕና ከመይ ጌርና ከም ዝንዓቢ ከመይ ጌርና ከም ንልወጥ ኣብ ሓሳብና ኩሉ ሻይ ይመጽእ ግን ብዙሕ ዓይነት መንገድታት ሰባት ክጥቀሙ ሪኢና ኣለና እና እቲ ብዙሕ ምድንጋግራት ስለ ዘሎ ነቲ ዕቤትም መዓንቀፍታ ክንከውን ኢልና ስለዚ ነቲ ሕፃን ማሙሽ እናየለና ብዙሕ ግዜ ስለ ዝዛረብ ኣብዚ መስ እቲ ማሙሽ እቲ ዓደ እንድሕር ከመይ ጌራ ከም ትንከባከብ ከመይ ጌራ ከም ትዕብዮ እንድሕር ዘይፈለጠት ነቲ ዕድገቱም ክትክስታይ ክትገብር እያ ማለት እዩ ስለዚ ህይወቱ ክቅጽል ከዓቢ ክሰፍሕ ትገብሮ ነገር ኣሎ ንሕና ድማ ከም ክርስቲያናት ድማ ከነዓቢ ስለዚ ግን ብዙሕ ዓይነት ኣሳሓሳብ ኣሎ ኣብ ብዙሕ ሓደ ሰባት ናይ መጽሓፍ ቅዱስ ሓበሬታ ምስብሳብ ይብሉ ኖት እንድሕር ጽሒፈ ኣብ ቤተክርስቲያን እንድሕር ተመላሊሰ ኮንፈረንስ ተኻፊለ መጽሐፍ ቅዱስ አንብቤ ሓደ ሰባትም ኮሌጅ እንድሕር ኣትየ ዝብሉ ሰባት ኣሎ ሓደ ሰባት ድማ በቃ ብዛዕባ ጎይታ ምፍላጥ ብዛዕባ ድሕነት ምፍላጥ ብዛዕባ ድማ ጎይታ እንታይ ከም ዝገበረና እዚ ኩሉ ነገር ምስብሳብ በቃ ናይ መንፈሳዊ ፍልጠት ዝመስሎም ሰባት ኣሎ ስለዚ እንታይ ኢሉ ኢየሱስ ኣብቲ እሱ ከሎ ነቶም ናይ መምህራን ሊቅ እዮም ዝብሉ ዝነበሩ እንታይ ብሎ ናይ ዘለዓለም ህይወት እትረኽቡ እናመሰለኩም ትምህርት ትምርምሩ ኣለኹም ኢሉ እንታይ ማለት እዩ እንደገና ደጊሙ ትምርምሩ ኣለኹም ባይብል ስተዲ ትኸዱ ኣለኹም ቃል ትካፈሉ ኣለኹም ስብከት ሰማ ኩሉ ነገር ትሰምዑ ኣለኹም ግን ንዓይ ኣይትፈልጡን ኢኹም ህይወት የብልኩምን ምስዓይ ዝምድና የብልኩምን እንዳበሎም ካልኦት ድማ በቃ ሓሙሽተ ደረጃታት ናይ መንፈሳዊ ነገር ዝብል ይጅምሩ ሓደ ክውድዋ ከለው ካልኣይ ክውድዋ ከለው ሳልሳይ ክውድዋ እዚ በቃ ኣይሰርሕን እዩ ንድኻም እዩ በቃ ብኡ መንፈሳዊ ዕቤት ኣይመጽን ካልኦት ድማ ሃይማኖታዊት ስርዓታት ብምግባር በቃ ናይ መንፈሳዊ ነገር ማለት ብዙሕ እንድሕር ንጎይታ አገልግሌ ወይ ብዙሕ እንድሕር መስኪሬ ወይንም ብዙሕ እንድሕር ኣብቲ ቤተክርስቲያን ትገብሮ ነጥፍታት ተኻፊለ ብኡ መንፈሳዊ ዕቤት ይመጸለይ ኢሉ ይሓስቡ እዚ ድማ ናይ ብሓቂ ኣብ ድኻም ዝወስደን በርናው ዝበሃል ነገር ከም ዘሎ ክንርዳእና እና በዚ መንፈሳዊ ዕቤት ኣይመጽን እዩ ካልኦት ድማ በቃ መጽሐፍ ቅዱስ ኣይትግበር ዝበለዎ ነገር ከይገበርና እዚ ገዲፍና እቲ ገዲፍና በቃ ናይ ክርስትና ጉዞ በቃ ከአስተማቀናዮ ከይኾነ ተጻዊናዮ ንኸይድ ነገር ኢሎም ደሞ በቃ ሳቱ ድማ እሱ መንገዲ ናይ መንፈሳዊ ዕቤት ዝመጸሉ ኢሎም ዝኣምኑሉ ቶም ናይ መጨረሻ ድማ ምንም ነገር ዘይገብሩ ሰባት ምንም ዘይገብሩ ሰባት ጸሎቶም እንታይ አምላኽ እንድሕር ትዕበኒ ተደሊኻ በቃ ሰኻ ኢሎም በቃ ትኺሎም ይምሰማናሉ ሰባት ስለዚ እዚ ዝርዝር ርኢና እሞ መንፈሳዊ ዕቤት ከም ዘድልየና ኩልና ንፈልጥ ኢና ኣይኮን ኩልና ንፈልጥ ኢና ስለዚ እንታይ መንፈሳዊ ዕቤት መጽሐፍ ቅዱስና ዝነግረና ስለዚ መንፈሳዊ ዕቤት ማለት
መስርሒ ለውጢ እዚኣ ዲፊኒሽን ያውቅ መስርሒ ለውጢ ኣብ ውሽጢ ዝነብር ህይወት ክርስቶስ ርክብ ኩነት ብዝያዳ ንምግላጽ ይብል እንታይ ማለት እዩ ቀስ በቀስ ሂደታዊ ዝኸውን ኮይኑ ኣብ ውሽጥና ኢየሱስ ዝነብረሉ እሱ ጋሂድና ክንገልጽ ክንጅምር ከላ እዚዩ መንፈሳዊ ዕቤት ይብለን ስለዚ እቲ ማሙሽ ተጻን እንደ አበየ እንደ ሰፈሐ ክኸይድ ከሎ ህይወቱ እንዳቀጸለ ከም ንፈልጦ ናትናም ድማ ከም እዩ ማለት ይወቅ መንፈሳዊ ቀስ እንዳበለ ናይ ሂደት ኣብ አና ዝኣተው ክርስቶስ እንዳገለጽና እዩ ንመጸሉ ሂደታዊ ፕሮሰስ እዩ መንፈሳዊ ዕቤት ስለዚ ናይ ሎሚ መጽሐፍ ቅዱስ ክፍልና ካልኣይ ጴጥሮስ ምዕራፍ 3:18 እዩ ካልኣይ ጴጥሮስ ምዕራፍ 3:18 ከምብወይ ግና ብናይ ጎይታን መድኃኒናን ኢየሱስ ክርስቶስ ጸጋን ፍልጠትን እበዩ ንዑ حزن نزل عالم كبري يخنو آمين يبل انت يبل بناي قويتان مدحنينا يسوع كريستوس ጸጋን ፍልጠትን ከመዩ ሰብ ዝዓቢ ብጸጋን ፍልጠትን ኣው ከይረሓቕና ሐዋርያ ጴጥሮስ ድማ ኣብ ቀዳማይ ጴጥሮስ ምዕራፍ 2 ካብ 2 ናብ 3 እንታይ ይብለና እግዚአብሔር ሕያው ምዃኑ ጥምኩሞ እንተኾንኩምን ብኦ ምእንቲ ክትዓብዩ ከምቶም ሕዚ ተወለዱ ህፃናት ነቲ ጽሩይ መንፈሳዊ ጸባ ባሃጉዎ ይብላል መንፈሳዊ ዕብየት ከለና ንደሊ ግን ከመይ ኣብዚ ነጊሩና ከም ትሕፃን ዘድልዮ ነገር እንዳወሰደ ከም ዝዓቢ ከም ትማሙሽ እዩ መንፈሳዊ ዕብየት ናይ መንፈሳዊ ዕብየት ከይራኣይና ይኽእል እዩ ኣይራኣይኒ ግን ምሳሌ እንዳሃበናዮ መንፈሳዊ ዕብየት ከም ትሕፃን ከም ዝዓብዮ ከም ዝሰፍሖ እዩ ይብለና ስለዚ መንፈሳዊ ዕብየት ምስቲ ህይወት ተተሓዘ ማለት እዩ ኣይኮነን መንፈሳዊ ዕብየት ናይ መደብ ናይ ምግባር ኣይኮነን ናይ ፕሮግራማት ምከፋል ኣይኮነን ናይ ቤተክርስቲያን ተዳልዮ ትምህርቲ ክስታ ኣይኮነን መንፈሳዊ ዕብየት ምስቲ ህይወት ተተሓዘ እዩ ስለዚ እቲ ህይወት ከናወነ ቦታ ድማ አሉ እቲ መንፈሳዊ ዕብየት ኣብ ቤተክርስቲያን ምዕባይ አሎ ኢልኩም ከይትጽበዩ እታ ቤተክርስቲያን ዚያ ቦታ ነቲ መንፈሳዊ ዕብየትኩም መንገዲ ተትሕዝ እምበር እዚያ ቦታ መንፈሳዊ ዕብየት ዝከናወናላ ቦታ ኣይኮነትን መንፈሳዊ ቦታ ዝከናወናሉ ኣበዩ ህይወት ኣብ ትገብሩሉ ቦታ እዩ ኣብቲ ትነብሩሉ ቦታ ኣብቲ ስራሕኩም ቦታ ኣብቲ ሓዳርኩም ኣብቲ ኣነባብራኩም ኣብቲ ከምስ ካልኦት ትራኸቦ ኣብ ህይወት ዘለዎ ቦታ እዩ ዝብለና እና ኢየሱስ እንታይ ኢሉ ኣብ ዮሐንስ 10:10 ኣነ ግና ህይወት ምእንቲ ክትረክቡም እየ ዝመጻኹ ኢሉ እቲ ህይወት ድማ ዝበዝሕ ህይወት ዝተትረፈረፈ ህይወት
እቲ እንግሊሽ ብጣዕሚ ጽቡቕ ገይሩ ገሊጹ abundant life ይብል ኢየሱስ ዝመጻ ህይወት ክህበና ረዲኩም ትማሙሽ እንታይ የድልዮ ህይወት ኣይኮነን ከዓቢ ህይወት የድልዮ ንሕና ደሞ መንፈሳዊ ነገር እንታይ የድለና ህይወት ከንዓቢ ክንሰፍሕ ህይወት የድለና ኢየሱስ ዝመጻ ህይወት ክህበና እቲ ህይወት ድማ ህይወት ጥራሕ ኣይኮነን ተትረፈረፈ ህይወት ደስ ዝብል ህይወት ሰላም ዘለዎ ህይወት ስለዚህ እቲ መንፈሳዊ ህይወት እቤት ዝርከብ ብዝምድና እዩ ማለት እኮ ኣይኮነን ዝምድና ምስመን ዝምድና ምስ ሓደ ሰብ እሱም ኢየሱስ ክርስቶስ እዚዩ በቃ መንፈሳዊ እቤት ዘምጽ ማለት ቀስ በቀስ ሂደት ዘለዎ ማለት ኣይኮነን ቲ ዲፊኒሽን ድሕሪናዮ ቀስ በቀስ ህይወት ኢየሱስ አባና እንዳተገለጸ ኸይድ ከሎ እዩ መንፈሳዊ እቤት መጽ ማለት እግዚአብሔር ይባረክ ስለዚህ አብት ካልአይ ጴጥሮስ 3:18 ክልተ ንጥረ ነገር ነጊሩናል እተ ንጥረ ነገር ጸጋን ፍልጠትን ይብለናል እዚን ጸጋን ፍልጠትን ብመን በሓደ ሰብ ብመን ሰብ በኢየሱስ ክርስቶስ እዚን ኢንግሪዲየንት ናይ መንፈሳዊ እቤት ሶ ብጸጋን ፍልጠትን ኣብ ፕሮግራማት ኣይኮነን ብጸጋ ፍልጠትን ኣብ መደባት ኣይኮነን ፍልጠት ገብሮ ሕብረት ኣይኮነን ብጸጋን ፍልጠትን ናይ ሓደ ሰብ ናይ ኢየሱስ ክርስቶስ እዩ ስለዚህ እቤትና አምንታይ አሎ ኢልና ንፍትሸሉ ጊዜው ማለት አሕዋተይ ስለዚህ እቤት ዝተሓዝ ምስ ህይወት እዩ ህይወት ድማ ምስ ዝምድና ኢየሱስ ንገብሮ ነገር እዩ ስለዚህ እዚ በቃ አጸቢቅና ክንፈልጦ እደልለኹ እና እቤት ኣብ ጸጋን ፍልጠትን ኮይኑ እንድሕር ፈሊጥናዮ ሎሚ ዲሳይድ ምግባር ኣለና ማለት እዩ በቃ ከዓቢ እደልለኹ መንፈሳዊ ምንነተይ መንፈሳዊ ኩንነተይ ክልወጥ እደልለኹ በቃ እዚ ናይ ንእሽተይ ለውጢ ጥራሕ ብቻ ምርኣይ ንዓይ ኣዕግበኒን ኢልና ክንሓርቕ ኣለና በቃ ክንበራበር ምኽኣል ኣለና እዚ ዓብስ ውሳኔ እዩ ኣብ ቤተክርስቲያን ክንከይድ ከለና ክርስቲያን ኮይና ምኻል ኮይኑ ካይኾነ ኣብቲ ቤተክርስቲያን ከይድና ንረኽቦ ኢየሱስ ህልኡኑ ደሊና ምስኡ ክንራኸብ ምስ ካብኡ ክንሰምዕ ካብኡ ክንምሃር ቤተክርስቲያን እኸይደ ዝብል ኣሳሰባ ካድረን በቃ ቤተክርስቲያን ክንከይድ ከለና ዝኸደሉ ኢየሱስ ክረኽቦ እዩ መጽሐፍ ቅዱስ ክነብብ ከለና ኣብቲ መጽሐፍ ቅዱስ ዘሎ ኢየሱስ ክፈልጦን ክዛረበኒ ተሐቆ ከፍልጠኒ ኢልና በዚ ኣሳሰብ ክነብብ ለና እቲ መጽሐፍ ቅዱስ ክንጸልይ ከለና ድማ ምስ ኣምላኽና ንራኸበሉ ኣምላኽ ድማ ንዝፈቶ ዘዛረቦ ከም ዝኾነ እንዳተረዳና ድሕር ጌርናዮ ኣሳሰብና ይቀይር ማለት እዩ ስለዚህ ዓላማ ናይ ኣምላኽ እንታይ እዩ ኣብዚ ኩሉ ናይ ዓላማ ኣምላኽ ሓደ ነገር እዩ በቃ ናቱ ክብሪ ንመግለጽ እዩ ወይታ ክብሪ ዝደሊ ኣምላኽ ወይታ መንፈስ እዩ ባዕሉ መጽኡ ንኩሉ ሰብ ከሪ ደስ መበሎ ግን መንፈስ እዩ ግን ናቱ ክብሪ ከርኢ ኢሉ ንዓና ፈጢሩና ናይ ብሓቂ እዚ ሓፋሻዊ መንፈሳዊ ነገር ክርኢ ከለና እቤት ብዙሕ ኣይራእየን እዩ ንምንታይ ካብ ፕሮግራምናት ኮ ኣይጎደልናን
بدم بنصلي بدم في الشرش نكافل بدم بكل نجر نجبر نصوم كل نجر تجبر نجر نجبر ندم زمدنا دما يسوع علنا ታዲያ አንታዩ ችግሩ ሰው ዘይ አብዩሉ ነገር አብት ዝምድናዩ ትቆልፍ ትችግር አብት ዝምድና ዝምድና አቅጣጩ እንድሕር ሲሒቱ ሁሉ እንድሕር ገይርና ምንም በቃ ለውጥ አይንሪና አቅጣጩ ክሪና በትሕጅ አቅጣጫ ናብ ኢየሱስ ናብ አምላኽ ክብሪ ንክረክብ ምግባር አለና ማለት ነው እቲ ንገብረው ነገር ሁሉ ናብቲ አቅጣጫና ከሕዛለው ማለት ነው መጀመሪያ ጸጋን ዲፋይን ክንገብራለን እንታዩ ጸጋ ክልተ ኢንግሪዲየንት ይቡናል አይደለ ጴጥሮስ ጸጋን ፍልጠትን ኢየሱስ ይላል ጸጋ እግዚአብሔር ንዓና ዝህበና زي قبعنا بقويتا يسوس زرخبنا يو سناي goodness يوبك ستوتايو زي قبعنا سناي نجر زي كاب أملاخ نقبلهم بر بقولبتنا نعتو أيكونا زي قويتا زلقنا يو زهبنا حد سباختي انتي بلو أنا شيطان كويني نيري يقولوا نسب أملاخ ذهبوا صقا كيفلت بقباري يقولوا رديك ندحر تتصقا ندحر ذي ترد أنا أب جيجا مسمرين أنت لنا أب أبي يخيدنا مثلكم أب حقي أب بلو كيداني وستنا أب حقي دما أحسبت تعزات الله السن دما زي قبر زي أي تقبر زي قبر ندابل بناي كالي عين السرعات ويتا زودوا سرعات زي غيروا سرعات دما أب ودما هيوت زي بلو نجاري حق ندهر كينا كابزي ناي يسوع كريستوس زمدنا يوصانا completely كويتاك انتي بلنا ندي او بدي تأمنت خوينك انا ايد لك كاني بقى صقا ايد لك كاني ببعلها كتصدق اندحر تدل تخوينك بصعاريخا سلازي بتنبي كنفلطو لنا سلازي منفساوي أبيت ات كابويتا نقبلو كيرد أنا يلو نقبلو بتبويتا يسوع كريستوس ندرخبنا يو صقاي بحال تاكالا اي انغرينات نما ب نا يسوع كريستوس بزفتلن ايو متن رخبو فلتات دما ازيان كلتين ين منفساوي ادغت زمصا ابيت ስለዚህ አዋቴ እዚህ እንድህር ተረዲና ናይ በሐቂ አይንና ክበርሕ ኣብ ኢሳይያስ 43 ካብ 6 እስካብ 7 እንሳመሪ እንታዩ ዝብል ወድሰብ ተፈጠረ ንእግዚአብሔር ክብር እዩ ዝብል አነ ወድሰብ ዝፈጠርኩዎ ንክብረይ እዩ ብለን ኩሉ እቲ ብስመይ ዝተጸውዐ ንክብረይ ዝፈጠርኩ ይብል ስለዚ ንሕና ንኣምላኽ ክብሪ ተፈጠርና ሰባት ኢና እሱ ንዑ ክብሪ ክነርኢ ተፈጢርና ግን ኃጢአት ብዝበሃል ነገር ካብኡ ተፈሊና ግን እቲ ዋና ተፈጠርናዮ ምኽንያት ግን ክንፈልጦን ኩሉ ሸዓልና ኃጢአት በመጽሐፍ ቅዱስ ክገልጸና ኸልኖ ውድቀት ሰብ ናይ አምላኽ ክብሪ
كمص سلا زي كعاله يو زودق وينم دما حدا سب دتفطرلو ناي غويتا كبري كنبر سلا زي كعاله يو ابو حاجات وديو أبروميس سلست إسران سلست سوز نكرنا كلهم أتيهم كبري أملاح كودي لكم حوي جوسي ذقي موال لومي زابيري بارا سلزي انتايو إذا ناي أملاح كبري كرد أنا له انتاي لنا أملاح كبرو زد اللي أملاح نفترنا نخبرو يو سلزي انتايو كبري أملاح انت كبري أملاح أبانا كجلس يدليه كمي نحنا بتهوت بذلنا نأملاخ مستنكر قوي أملاخ كم زخونة كنجلس يدليه نايسب أقلبو نؤو كتمتو مقبار يدليه أملاخ عبي أملاخ كم زخونة بهوتنا كنجلس يدليه أملاخ نبوزو سبك قاعد يدليه لازم بهوتنا ناي أملاح كبري نجلس لنا تا definition ناي مفسع أبيت الصاع أوشتنا زحدرو يسوس مغلاط مالته نخبري أملاح نقولوا دم full time أقلقلتي كيرو بطيرونا مالتي بجن بحاتيات مخنيات تبارينا حجي دما نأب أقفو زمت أنا سبايت ذكر الدأنا الله مالتي سلزي عبيت من تايو تحت مس هيوت دما مس زمدنا يسوس يوت تحت أب كورنثوس 10:30 حدا بتعمي دست بالقال الله قدامي كورنثوس 10:30 حدا انت يبل كله نكبري أملاح كبروي كله نكبرو نخبري أملاح كنجبرو كنجمر كلنا እግዚአብሔር በህይወትና ከخبر ከሎ እቲ ንገብሮ ሁሉ ድማ ንሽተይ ይኹን ዓቢ አምላኽ በዚያ ይخبر ዶ ወይስ አይከበር እንዳበና ከንሓተት ይደልዩ እንድሕር አምላኽ ዘይከበር ተኮይኑ مقداف لنا اندر أملاخ زخبر الخون كنجبرو أملاخ يو دسبو سلزي قويتا attention يدليو بهوتنا كنعبيو يدليو سواتنا عنا اليوم يسوس كرئي يدليو بقى زيو وانا ناي قويتا علامو ناي بحقي عاف قال كيوز أنا بهوتنا سبات زي قويتا لو زي دخونا نقرأ لو كبلو كخلو لو هيوت سلازي زمدنانا مس يسوس بفلتاتن بتصقا ندعبينا ان اتو تخوينا منفساوي هيوتنا تولو እንዳተቀየረ خيدو እቤትም ክመጽ አይ በሐቂ እቤት ዝመጽ ከምዚ ካቡን ታይብሉ ዋይ ማሙሽ ነውህ ካዶ ንብል ንጅምር ማለት እዩ ማለት
ሰባት ብመንፈሳዊ ከዓብዩ ከለዉ ተጋሂዱ ይረኣይ ማለት እዩ ኤቪደንት ይኸውን ማለት እዩ እግዚአብሔር በህይወትና ክብር እንዳሃብናዮ ተኸድና እሱ የስፋሕናዮ ቅድም ከም ዝበልና ክብሩ ዝደሊ አምላኽ እዩ ነገርግር ዘለና በህይወትና ክብሩ እንዳራኣይና መንፈሳዊ ዕብየት ዝበሃል እሱ ዲፊኒሽን ከይትርሱ ኢየሱስ ኣብ ውሽጢ ኣትዩ ዘሎ ኣጋሂና ኣውፂና ክንገልጾ ከለና ድማ ሓደ ነገር ከይንርሶ the more እቲ ኣብ ውሽጢ ዘሎ ኢየሱስ እንዳገለጽና እዩ እንዳሰፋሕና ክንከይድ ከለና ናይ ኣምላኽ ክብሪ እንዳገለጽና ኢና ንኸይድ ብዙ መጠን ስለዚ ክብሪ ኣምላኽ ይደልዩ እሞ ንሕና በቃ ንኣምላኽ ንገግለና ኣምላኽ ኩሉ ክብሪ ይወስዱ እና በቃ እንዴ what's for me ንሕቶ ጽቡቕ እዩ ምሕታት እዚ ኩሉ ንገብር ኣለና ንኣምላኽ ክብሪ ይወስዱ ኣሎ እና ንዓይ እንታይ እዩ ኢልና ጽቡቕ ሕቶ ናይ ብሓቂ ንኣምላኽ ክንህብ ከለና ንኣምላኽ ንሃብ ካይኾነ እቲ ዝሃበና ብውሽጥና ዘሎ ብጽጋን ብፍልጠትን እንዳዓበናዮ ክንከይድ ከለና ኢየሱስ እንዳተገለጸ በህይወትና ካብኡ ናይ ኣምላኽ ክብሪ ሰብ እንዳርኣዮ ይመጽእ ማለት መንፈሳዊ ዕብየት እሱን እዚ መልሲ ኣበይ ዝህበና መስለኩም ኣብ ማቴዎስ 6:33 እዩ ዝህበና ዝመጽእ ዝገርመኩም ነገር ማቴዎስ 6:33 እንታይ ይብል ትፈልጥዎ ቃል እኮ እዩ በጣም ዝገርም እንታይ ይብል ኩሉ ቅድመ መንግስቲ ማምፍራት ጽድቅ ድለዩ ኩሉ ድማ ይውሰኸልኩ እዚ ተስፋ ቃል እዩ በቃ ተስፋ ቃል እዩ ስለዚ ጎይታ በህይወትና እንዳኸብርናዮ ክመጽእ ከለና ሞር ጸጉ እንዳለቃና ይመጽእ ማለት ናይቲ ዝምድናና ምስ ኢየሱስ ዘለና እንዳጠበቀ ክመጽእ ከሎ ጸጋን እንዳተራእዩ ዝመጽእ ይልቀቀልና በቃ ጸጋ ስለዚ እዚኣ ሓደ ሰብ ክንብበለ ይደል ኣምላኽ እዚ ግበሩ ኢሉ ስቂሉ ጠንጢኑ ዝኸይድ ኣምላኽ ኣይኮነን ቅድሚ መንግስቱ እንድለዩ ጽድቁ እንድለዩ ኩሉ ክውሰኸልኩም ክሉ እንደገና ድማ ተስፋ ድማ ይህበና ከመይ ገይሩ ክስታይ ከም ዝገብር መን ኣሎ ካልኣይ ቆሮንጦስ ምዕራፍ 3:17-18 ዘንብበል ጎበዝ ዝኾነ እስቲ ካልኣይ ቆሮንጦስ ምዕራፍ 3:17-18 ቀስ ኢሉ ክነመቅሮ من ايش جوسي امين انت عايز بل اندحر بهوتكم
شمي كف أبيلكم بهوتكم ناتي أجندة اندحر أكاحلكم وانجيل زبيكم مالتيو اندحر كبر ناتي بهوتكم آريخم اندحر شمي كف أبيلكم اندحر سبات نعي أفاليتكمني اندحر كبري بهوتكم آريخمني تاي زبل انتي مستعات كم بمستعات جيرنا نريو اندات أمتنا يو نخيلين آمين انتي مالو شو مسلكم أبت مستعات كريو خلنا نعانا ينانيخ أبت مستعات كريو خلنا قويتان تايبل إتي ناتي ذهب كان يخبري نعب أخاي تملسوا كم تسكايو يزبل زلوا أي بحق انتايبل كاوش تخاك قيركاي نجرات كعروي سبات كقيروها زي خالو نجرات كقيروها زي خالو الصحاح هوت كان عاي تهابني مسجان مس فلتة تعبي مساي كونكا إت كله خبري ملسينا أخا خبري كقيركاي إنسايد أو كقيركاي إذا تصفاي نايف حق كم زي أنا أملاخين هنا سلزي لو مين تايتا محيرنا كلت إنجريديانت بس أجان بفلتة مأباي تسأجا يدلي النايو نبوزح نجر النبابرة حيال بود حينا النبر بزح ردات يدلينا زي كريستياناوي تقدس نابرا كنبر مسؤول تتعبيقنا مستزمدنا تتعبيقنا عن خير تسقى يدلينا تسقى دما تلقق مست ناي كريستوس زمدنا بتعبقنا يو متأن تسقى نطلقنا يخلوا أهوات مستر يكونن منفسي أبيات أزيو مسكان بفلتة بعباي زابير بارخ كنصلينا واملاخ نبارخك كالنا نمسكنك كالنا وكل نجر سلا رداخ عنا زين حدش عامت ملأخت سلا ذهب كالنا نمسكنك كالنا أبو بسأجان بفلتة يسوع كريستوس كان عبي بزيا حدش عامت كلتشنا أسرع عامت أسرعن حمشته كثرة لنا كتحجزنا بيسوع كريستوس منسألنا نعبو إذا حقي نمس فلتنا يو كابلومي ساعة جميرو وين كاب صباح نقول جميرو عرعنا كله نجرنا نخبرخا أتأميتنا بتسقخان بفلتت كان كنعبي سلزا محركنا أبو تبارك بنجر كله نبارك كالنا بيسوع اسم آمين